أبكمجن بحر الصوماليا عسرت شوعته سرحتنيات زعانت مركب ندادي بقرسنتي كمستجويت سبسلطانة هاجر حبيرم اتا اونر عسران حموشتن زي تسميت مركب ربع مشت كابكمجن بحري استات 56 كيلومتر رحيقة بزنبرت الأوان بشدشت عطغات كمستتحزت اتم سبسلطان حبيرم أبزيك أدم بجويا مراخب فلوت زنبرك كفال هنداوك يانوس كم زعانت تريو كاب قدم سلست عامتات حيزت افي اوكوان تسنحه حجگن مراخب قففت عسان ناي زعانت مراخبن دقماي علاماك وخانا جميرن اللوا اتا نمقادشو تقعز نبرت مركب ندادي مجويا ابتا ختما عبس كفتا كم زفتر يقمت دحر مجمار كينات امريكا اسرائيل مس ايران واغا ندادي مقادشو بسلست عزفي وسيخو اتا مركب 18500 برميل ندادي سعينا كم زنبرت كرؤسا محدار زوبا بونتلاند استرغب حبريتا يرد مسرت مربو حبريتا شيب اتلاس اتا مركب بعسرا لكاتيت كابو بربرا سوماليلاند تبقيسا كينات دحر مجمارو نابقماقن بحر حبرات امارات عرب امريحا من باراون تقاليص الله دحريو ابطقام مصابو هرمز كتزور دحر مصنح بعسرا ميازيا نام مقادشو قص اياتا مليسا اذا بتحتك ارسنت تركب مركب ابز غزيزي ام منغو عسا زقففلن كتماتات حفون باندر بايلان دو الى زلا اتم 17 سرحتنياتاتا 10 باكستاناويان 4 اندونيسياويان حدا هنداوي حدا سريلانكاوي كومدما حدا زيغا ميان ماريوم اتم قرسنتي كاب رحق بوتا باندر بايلا تبقيسوم كم زمصو زأمن كوينو بخمينتا مركب كقواصاصروا خمز خالو گن زاغيت نصر ايكونن منغس سوماليا يخون اتياب تخباب سرحيتات صرچو يا زكايد حيل بحر اوروبا كساب حج وقعو مغلصي ايهابون الله كم زفلت سوماليا ننويح اوان بقرسنتك كتفلص صنحت كوينا وغن اوروبا دما حدا ناي حيل بحر اهادو قويمو ابغماغن بحر سوماليا قرسنتك كلاخل يصنيحو نزحلفو لعلي 3 عامتات كا ابتخبابي زخونه قرسنا زغاطم مركب زيلا خغبر كيلي يصنيحو حجن بهاندبت قرسنتي انت عباي مركب كحزو كيلو مهلاوم ازارابي كوين لا عالم لخاوي فدريشن قدم بشكلة عالم ويو سي اي عمتاوي كومدما ورحاوي زوصصبصبات حجون اوصيو اب زلو لغزي ኤርትራ دقيما اب افريقا اب قداماي درجه تقميطا ابتي وصي زلو حدش صبصب دما ኤርትራ بولق خونه بدرجه هاجر اب قداماي درجه تقميطا زلا خوينا بفلاي دما بناي ولق تقدادمتي اب قداموت 3 ኤርትራውያን ተቀዳደምቲዮም ተቀሚጦም ዘለው درجه افريقا اب قداماي درجه تقميط زلو بينيام ግርማይ ኮይኑ بينيام ما يتخاتيلو دما ناتنا التسفاصيون ابسالساي درجه دما هينوك ملو برهاني تقميط زلا بدرجه هاجر دما اب افريقا حجون ኤርትራ اب قداماي درجه تقميط الا ኤርትራ تخاتيلا دما دوب افريقا كالاي دوب افريقا تخاتيلا دما الجيريا سالساي درجه حذاء تركب ኤርትራ ነቲ ተካል ስደተኛታት ወደው ሕብራት ሃገራት ዘውጾ ንጉዳያት ምርጫ ሰብአዊ መሰላት ዴሞክራሲ ኮመደማ ኣብታ ሃገር ዘሎ ኩነታት ብዝምልከት ሰፊሕ ጸብጻብ ዘለዋ ተቃውሞ ገሊጻ ተካል ስደተኛታት ወደው ሕብራት ሃገራት ኣውጺው ኣብ ዘሎ ዓመታዊ ጸብጻብ ኤርትራ መዳያት ዴሞክራሲ ሰብአዊ መሰላትን ገደብ ኣልቦ ሃገራዊ ኣገልግሎትን ዝተለወጠ የለን ክብል እንከሎ ብወገን ኤርትራ ድማ እቲ ጸብጻብ ኣብ ሓቀኛ ሓበሬታ ዘይተመርኮሰን ተደጋጋሚ ኣሰይጣነ ሓበሬታ ከም ዝተኸተ ተለን በመግላጽ ተካል ስደተኛታት ወደው ሕብራት ሃገራት ንኤርትራን ምጽላም ካብ ዘካየደ ቀጻሊ ጎስጓሳት ይከተበል ነቂፋቶ ከም ዝፍለጥ ተካል ስደተኛታት ወደው ሕብራት ሃገራት በዛዕባ ኩነታት ሰብአዊ መሰላት ኤርትራ መልኪቱ ኣብ ዘውጽኦ ጸብጻብ ኣብታ ሃገር ዘሎ ኩነታት ሰብአዊ መሰላት ከም ዘይተለወጠን ወደድ ሃገራዊ ኣገልግሎት እውን ኣብ ቦትኡ ከም ዘሎ በመግላጽ እቲ ሃገር ክሳብ ሕጂ ድሕሪ ናጽነታ ምርጫ ኣካይዳ ኣይትፈልጥን እያ ኢሉ ተካል ስደተኛታት ወደው ሕብራት ሃገራት ዓመታዊ ብዛዕባ ሃገራት ዘቕርቦ ጸብጻብ ዝተፈላልያ ሃገራት ስደተኛታት ኣብ ምቕባል ከም መርሓ መንገዲ ዝጥቀማሉ ኮይነን ብዙሓት ሃገራት ድማ ኣብቲ ናይ ተካል ስደተኛታት ወደው ሕብራት ሃገራት ጸብጻብ ተመርኩሰን ንገለ ዜጋታት ሃገራት ናይ ስደተኛ መሰል ይግብኦም ዲ ኣይግብኦምን እዩ ውሳነ ክሕልፋየን ዝረኣያ ከም ዝፍለጥ ኣብ ዝሓለፈ ቀረባ እዋን እውን ሃገረ ሆላንድ ኤርትራውያን ስደተኛታት ብጀካቶም ብቐጥታ ካብ ወተሃደራዊ ኣገልግሎት ዝሃደሙ ኣብ ሲቪላዊ ኣገልግሎት እውን ዘገልግሉ ዝነበሩ ልክዕ ከምቶም ካብ ወተሃደራዊ ኣገልግሎት ዝሃደሙ ክረኣዩን ሕቶ ዕቅቦም ድማ ንኽቃላጠፈን ዘኽእል ውሳነ ወሲዳያ
ድሕሪ ኩናት ትግራይ ምዕራብ ትግራይ ብምቁፅጻር ኣብ ትሕቲ ክልል ኣምሓራ ዞባ ወልቃይት ጸገደ ሰቲት ሑመራ ብዝብል ሽም ዝተመስረተ ናይ ክልል ኣምሓራ ዞባ ምክትል ኣመሓዳሪ ኮሎኔል ደመቀ ዘውዱ ኣብ ልዕሊ ተጋሩ ኣድልዎ ዘለዎ ኣሰራርሓ ይፍጽም ኣሎ ኢሉ ክስ ንዘቕረበ ሂማን ራይት ዎች ዝበሃል ተጣባቂ ሰብኣዊ መሰላት ዝኾነ ትካል ዘቕረቦ ክስ ነጺጉ። ዓለም ለኻዊ ተጣባቂ ሰብኣዊ መሰላት ሂማን ራይት ዎች ብረቡዕ ኣብ ዘውፅኦ ጸብጻብ ክልላት ኣምሓራን ትግራይን ኣብ ዝከራኸራሉ ከባቢታት ዝርከቡ ተጋሩ ወረቐት መንነት ንኸይረኽቡን ብዘይ ፍቓድ ንኸይጓዓዙን ኣድልዎ ኣሰራርሓ ተዘርጊሑ ኣሎ ክብል ከሲሱ። እቲ ነቲ ከባቢ ከም ምክትል ኣመሓዳሪ ኮይኑ ዘካይድ ዘሎ ኮሎኔል ደመቀ ዘውዱ ድማ ሂብዎ ኣብ ዘሎ ግብረ መልሲ ነቲ ጸብጻብ ካብ ሓቂ ዝረሓቐን ወገነኛን ብምባል የነጺግዎ። እቲ ትካል ተጣባቂ ሰብኣዊ መሰላት ኣብ ልዕሊ ኮሎኔል ደመቀ እገዳ ክነበር ምሕታቱ ብዝምልከት ክምልስ እንከሎ ድማ ኣነ ገበነኛ ኣይኮንኩን ኢሉ። ኮሎኔል ደመቀ ዘውዱ ቀጺሉ ኣብዚ ምሕደራ ሰባት ብምንነቶም ዝጋፍዕሉ ኣሰራርሓ የብልናን ክብል እንከሎ ሂማን ራይት ዎች ቅድሚ ሕጂ እውን ንዓና ክውንጀል ፈቲኑ ከም ዝነበረ ንፈልጥ ኢና ክብል ተዛሪቡ። እቲ ዓለም ለኻዊ ትካል ሰብኣዊ መሰላት ክልላት ኣምሓራን ትግራይን ይብጽሓኒ ኣብ ዝብልዎ ከባቢታት ይፍጸሙ እዮም ዝበሎም ግህሰታት ጸብጻብ ዘዳለወ ኣብቲ ቦታ ምዝርከቡ ቅድሚ ኣዋርሕ ካብቲ ቦታ ምስ ተሰደዱ 40 ነበርቲ ብምዝራብ ምዃኑ ገሊጹ። ኣብ እዋን ኩናት ትግራይ ኣማይት ኣሽሓት ነበርቲ ካብዞም ከባቢታት እዚኦም ብግዴታ ከም ዝተመዛበሉ ዘዘኻኽረ እቲ መግለጺ ትግራዎት ሕጂ እውን ብሰበስልጣን ሓይልታት ጸጥታ ግህሰት ይፍጽሙ ኣሎ ክብል ከሲሱሎ። ኮሎኔል ደመቀ ብወገኑ ኣብዚ ከምቲ ንሱ ዝብሎ ኣይኮነን ዘሎ ከም ዝኾነ ሰብ ወረቐት መንነትን ፋይዳን ከውፅእ ፈቒድና ኢና ካብዚ ወጻኢ ፋይዳ ኣይተዋሃበናን ኢሉ ናባና ዝመፀ ጥርዓን የለን ኢሉ። ኮሎኔል ደመቀ ነቲ ኣብቲ ጸብጻብ ዝቐረበ ሓበሬታ ሕወሓት ዝሃቦም ጸብጻብን ስም እቲ ከባቢ ንምጽላምን ኣብ ገጽ ዓለም ለኻዊ መድረኽ ስሞም ንምድዋንን ዝሰርሕዎ እንተዘይኮይኑ ኣብ ሓቂ ዝተመሰረተ ኣይብልን ክብል ነቒፉ። ኣብ ኢትዮጵያ ኣብ ክልል ቤንሻንጉል ጉሙዝ ርእሰ ከተማ ዞባ ተከል ጊልገል በለስ ቤት ማእሰርቲ ሴሮም ከኣትዉ ዝፈተኑ ዕጡቓት ብዝፈጸሙ መጥቃዕቲ 7 ሰባት ከም ዝተቐትሉ ነበርትን ኣባል ባይቶን እቲ ከባቢ ሓቢሮም። እቶም ናይ ዓይኒ መሰኻኽር ከም ዝበልዎ እቶም ዕጡቓት ብዓርቢ ንግሆ ኣብታ ከተማ ተኹሱ ከም ዝኸፈቱ እዮም ሓቢሮም። ሰበስልጣን እቲ ቤት ማእሰርቲ እውን መጥቃዕቲ ከም ዝተፈጸመ ገሊጾም ኣለዉ። ሓደ ነባሪ ናይ ገዛእ ርእሶም ኣባላት ሓራ ንምውፃእ እቲ ቤት ማእሰርቲ ከኣትዉ ዝፈተኑ ዕጡቓት ጉሙዝ እዮም ነይሮም ክብል ተዛሪቡ። ካልእ ነባሪ ድማ እቲ መጥቃዕቲ ብዕጡቓት ጉሙዝ ከም ዝተፈጸመ የገሊጹ። ኣባል ባይቶ ወከልቲ ህዝቢ ዶክተር ኣለሙ ብወገኑ እቶም ዕጡቓት ካብቶም ብሰላማዊ መንገዲ ብረቶም ረኪቦም ናብ ህዝቢ ኣይንጽምበርን ዝበሎም ምዃኖም ክገልጽ እንከሎ እንተኾነ ግን ምስ ካልኦት ዕጡቓት ጉጅለታት ተኣኪቦም ከም ዝመጹ እውን ሓበሬታ ኣለኒ ኢሉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።